እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ኣገልግሎት ትግርኛ ብ9485፣ ብ12040፣ ብ13765 ኪሎ ሄርዝ ወይ ከዓ ብ31፣ 25፣ 22 ሜትር ባንድ ከምኡ እውን ብሳተላይት ዝመሓላለፍ መደብ ቀዳሚ ሰንበት ሕዚ ይጅምር። ሰላም ጥዕና ሃበለይ፣ ከመይ ተምስዩ ሰማዕቲ? ሎሚ ቀዳም 24 ሓምለ 2013 ዓመተ ምህረት ወይ ድማ ከም ኣቆጻጽራ ኣውሮጳ 31 ሓምለ 2021 እዩ። ኩሉ ግዜ ቀዳምን ሰንበትን ዝመሓላለፍ መደብ ሕቶን መልስን ንሎሚ እውን ኣብ ሰላም፣ ዕርቅን ምክእኣልን ዝምልከት ርእሰ ጉዳይ ሃይማኖታውያን ኣቦታትን ምኩር ጋዜጠኛን ዓዲምና ኣለና። ገብረ ገብረ መድህን ኣሰናዳእቲ መደብ እዩ፣ ናብኡ ኸስክረኩም። ዝኸበርኩም ሰማዕቲ፣ ቅድሚ ናብቲ ዛዕባ ምእታውና፣ ሰላም፣ ዕርቅን ሰኺንካ ኣብ ምስማዕ ወይ ኣብ ምድምማጽ ታራ ናይ ሃይማኖት ኣቦታት እንታይ ክኸውን ኣለዎ ኢልና መደብ ክንሕዝ ከለና፣ ናይ ምስልምና ሃይማኖት ኣቦታት እውን ክንሓውስ ድሌት ነይሩና፣ ብገለ ጸገማት ኣይተዓወተን። እዚ ክብል ከለና፣ እዞም ኣጋይሽ ንኦርቶዶክስ ቤተ ክርስቲያን ወይ ንኻሊእ ሃይማኖት ወኪሎም ከም ዘይኮኑ፣ ንርእሶም ንባዕሎም ወኪሎም ከም ዝቐርቡ እውን ክትርድኡና ንደሊ። ኣብ ቀጻሊ ካልኦት ናይ ሃይማኖት ኣቦታት እውን ንምቕራብ ክንፍትን ኢና እሞ፣ እዚ መደብ ንምቕራብ ብሬድዮን ብፌስቡክን ምስ ኣፋለጥናዮ፣ ብዙሓት ርእይቶታት ኣብ ልዕሊ እቶም ኣጋይሽ ቀሪቦም ኣለዉ። ከቢድ ዝኾነ ናይ ኮሚኒኬሽን፣ ናይ ዘይምርድዳእ ጸገም ከም ዘሎ እውን ዘርእየና ስለ ዝኾነ፣ እዚ ናይ ኣብዚ ዝተዋሃቡ ርእይቶታትን ሓሳባትን ናይ ኮሚኒኬሽን ክኢላ ዝኾነ ጋዜጠኛ እውን ሓዊስናሉ ኣለና ኣብዚ መደብ። ኣብዚ ዘተ እዚ ንዘይተዓደሙ ወይ ንኻልኦት ኣካላት ኣይንኹንንን፣ ኣልዒልና ካሊእ ነገራት ኣይንብልን ማለት እዩ፣ ሃናጺ ታራ ካብ ምጽዋት ወጻኢ። እሞ እዚ ኢለ ሕጽር ብዝበለ ኣጋይሽ ንርእሶም ከላለዩ ዕድል ክህብ፣ ሙሉእ ሽምኩም፣ ኣበይ ከም እትነብሩ፣ ስራሕኹም፣ ካብ ባፋሎ ኒውዮርክ ክጅምር። ሕራይ፣ የቐንየለይ ገብረ፣ ኩልኻትኩም እውን ኣብ ዘለኹም ቦታ ሰላም ኣምላኽ ምስኻትኩም ይኹን። ቀሺ ማርቆስ ደባሲ ዝበሃል ኣብ ኒውዮርክ ባፍሎ እየ ዘለኹ፣ ኣገልጋሊ ቅዱስ ማርያም ቤተ ክርስቲያን እየ። ይቐጽሉ መምህር። ዳንኤል ነብየ ልኡል ይበሃል። ሰላም፣ ከመይ ኣለኹም? ኣብ ሻርለት ኖርዝ ካሮላይና እየ ዝነብር። ኣብ ሙሉእ ኣመሪካ ዝተፈላለየ ናይ ኦርቶዶክስ ቤተ ክርስቲያን፣ ተዋህዶ ቤተ ክርስቲያን እናተዘዋወርኩ ኣብ ኣመሪካን ኣብ ካናዳን እየ ዘገልግል። ካብ ኣውሮፓ? ሃብቶም ዮሃንስ ካብ ሆላንድ። መዋእለይ ጋዜጠኛ እየ ምስ ናይ ሆላንድ ሜድያ። ብተወሳኺ ኣብ ራድባውድ ዩኒቨርሲቲ ሕጂ ብዛዕባ ናይ ኢትዮጵያ ናይ ኤርትራን ተዋህዶ ምእመናን ቤተክርስትያን ካብ 1970 ስጋዕ 2020 ዘሎ እዋን ብዛዕባ ጽሑፋቶም፣ ብዛዕባ እቲ እምነት፣ እዚታት እዚታት ከም ክፍሊ ናይ ኦሪየንታል ቤተክርስትያን ዓቢ ፕሮጀክት እዩ፣ መጽናዕቲ ይገብር ኣለኹ። ጽቡቕ። ነዚ ነካይዶ ዘለና ዘተ ብጣዕሚ ኣገዳስን ጠቓምን ጉዳይ ኢኻ ተጽንዕ ዘለኻ ሃብቶም። እሞ ቀሺ ማርቆስ ደባስ፣ መምህር ወይ መርጌታ ዳንኤል ነብየ ልዑል፣ ከምኡ እውን ጋዜጠኛ ሃብቶም ዮሃንስ፣ ንግዜኹም ካብ ልቢ ኣዝየ የመስግን። ብኣይ ወገን የመስግን ብልቢ። እሞ ከምቲ ቅድም ኢለ ዝገለጽክዎ፣ እዚ መደብ ምስ ኣፋለጥናዮ ወይ ድማ ምስ ዘርጋሕናዮ፣ ኣብ ልዕሊ እዞም ናይ ሃይማኖት ኣቦታት፣ ብፍላይ ድማ ኣብ ልዕሊ ቀሺ ማርቆስ ብዙሕ ሕቶታትን ርእይቶታትን ተዋሂቡ ኣሎ። ቀሺ ማርቆስ ፖለቲከኛ እዮም፣ ተቃዋማይ እዮም፣ ኣክቲቪስት እዮም ዝብሉን ካልኦትን ሓሳባት ቀሪቦም ኣለዉ። ቀሺ ማርቆስ፣ እቶም ዝተዋሃቡ ርእይቶታት ርኢኹሞም ከም እትኾኑ እውን እግምት። ናብ ዝርዝር ወይ ድማ ሕድሕድ ዝተልዓሉ ጉዳያት ከይቀረብና፣ እቲ ናይዚ መደብ እዚ ዕላማ እውን ስለ ዘይኮነ፣ ግን ንዞም ሕቶታት ዘልዓሉ ሰባት ዘለኩም መልሲ ክትህቡ ዕድል ክህበኩም። ቀጽሉ። የቐንየለይ ገብረ ሓወይ። እቲ ኮመንት ብዙሕ ተጻሒፉ ከም ዘሎ ርእየዮ፣ ውሽጢ ኣትየ ግን ኣይረኸቡን። በዚ ሕጂ ዝበልካና ኣርእስቲ ከይድ ተኾይነ ግን ቀሺ ማርቆስ ፖለቲከኛ ከምኡ ዝብል ግን ኣነ ሓደ ክብሎ ነገር ዝደሊ ነገር ኣሎ። ኣነ ቀሺ ኣገልጋሊ እየ። ናብ ሓደ ፓርላማ ክንወጽእ፣ ባይቶ ክንከውን ምረጹና ዝብልና የለን። ግን መራሒ ሃይማኖት ማለት ናይ ህዝቢ መራሒ እዩ፣ ናብ ኣምላኽ ዘቀራርብን ብስጋ ከይጉድኡ ከዓ ዝሕሉን እዩ። ኣብዚ ሕጂ ኣነ ከም ኤርትራዊ ኣቦታት ቤተ ክርስቲያን ተኣሲሮም ኣለዉ፣ መነኮሳት ተኣሲሮም ኣለዉ፣ ካህናት ተኣሲሮም ኣለዉ፣ ፓታርክ ተኣሲሮም ኣለዉ። ኮታስ ኩሉ ህዝቢ ኤርትራ ፋሕ ኢሉ ይጠፍእ ኣሎ። መራሒ ሃይማኖት ህዝቢ እንዳጠፍአ፣ ኣቦታት እንዳተኣሰሩ፣ ስቕ ክብል ሕልና የዕግበኒ። ነዚ ኩሉ ዘሎ ሽግር፣ መከራ፣ ጸበባ ካብ 10 ዓመት ዝኸውን ኣብ ሚድያ ተቓሊስና። ድኻ ተበደለ፣ ፍትሒ ጎደለ ኢሉ። መጽሓፍ ቅዱስ እውን ድኻ ተበደለ ፍትሒ ጎደለ ምባል ናይ መራሒ ሃይማኖት ምዃኑን መጽሓፍ ቅዱስ ኣወቃልን። ኣብዚ ሕጂ ህዝብና ኣብ ሕማቕ ኩነታት ኣብ ሽግር ኣብ ጸበባ ስለ ዘሎ እቲ ሽጉርን ናይቲ ሽግር ጠንቂ ዘሎን ኢልና እንዳመልከትና ንዛረብ። ኣቦታትና ተኣሲሮም ምባልና፣ ኣዴታትና ተኣሲረን ምባልና፣ ህዝቢ ኤርትራ ይጠፍእ ኣሎ ይጸንት ኣሎ ምባልና ከም ፖለቲካ ዝቑጸር እንተ ደኣ ኮይኑ ከቢድ እዩ። ግን ኣብዚ ሓንቲ ክብላ ዝደሊ እቲ ፖለቲካ ዝብል ኣምር ኣብ ቅድሚ መምህር ክዛረብ ኣይግበን። መምህር ሃብቶም ይቕረታ፣ ፖለቲካ ዝብል ኣምር ኣብ ፖለቲካዊ ኣብ ፖለቲካ ዝኣቱ ዝብል ፖለቲካ ዝብል ኣምር ብመሰረቱ ክንሪኦ እንተ ደኣ ኮይንና ሲቪላዊ ምሕደራ እዩ። ኣብ ሲቪላዊ ምሕደራ ከዓ ፓትርያርክ ዝኣተወ እዩ፣ ዲያቆን ዝኣተወ እዩ፣ ቀሺ ዝኣተወ እዩ። ኣብቲ ህዝቢ ዘሎ ኣረዳድኣ ግን ከቢድ እዩ። ሕጂ ቀሺ እንተኾይኑ እንተ ደኣ ድኻ ተበደለ ፍትሒ ጎደለ እንተ ደኣ ኢሉ ልኡኽ ናይ ወያነ እዩ፣ መናፍቕ እዩ፣ ጴንጤ እዩ፣ ተሃድሶ እንዳተባህለ እዩ ዝወሃብ። ሓደ ምእመን ከም ዝኾነ ካብ ብርሃት ኣእምሮ እንተኾይኖም ከዓ እንተ ደኣ ፍትሒ ጎዲሉ ከምዛ ኣብዚ ሃገርና ስርዓት ዘሎ እንተ ደኣ ኢሉ ከዓ ልኡኽ ናይ ወያነ ልኡኽ ናይ ኣሜሪካ እናተባህለ ኣስማት እዩ ዝወሃብ። እቲ ኣስማት ግን ኣይፍሕናን እዩ። ኣብ ቤተ ክርስቲያን ክንሪኦ እንተ ደኣ ኮይንና መጽሓፍ ቅዱስ ካብ መጀመርታ ክሳብ መፈጸምታ ኣብ ዘመኖም ዝነበሩ ቅዱሳን ኣብቲ ዘመን ዝነበሩ ገፋዕቲ ዓገብ ኢሎሞም ሓሊፎም እዮም። እቶም ዓገብ ዝበሉ ክብሪ ወሰን ተዋሂቦም ቅድስና ተዋሂቦም ኣብ ቤተ ክርስቲያን ከይዶም። ኣብ ኤርትራውያን ግን ኣብ ዘይንቡር ስለ ንነብር፣ ነቲ ዘይንቡር ከዓ ከም ንቡር ስለ ዝሓሰብናዮ፣ ድኻ ተበደለ ፍትሒ ጎደለ ከም ፖለቲካ፣ እቲ ቀሺ ስቕ ኢሉ ኣፉ ተዓጽዩ ጥራይ ክኸይድ እንዳተፈረደ፣ ትማሊ ካህናት፣ ሕጂ እውን ካህናት ብረት ተሸኪሞም እንዳኸዱ ከለዉ፣ ንምንታይ ካህናት ዕጣን ዕጣን ዝጨኑ ብረት ተሸክምዎም ዘይበሉ? ንሕና ግን መሰልናን ፍትሒ ጎደለን ድኻ ተበደለን ክንብል ከለና ከምኡ ክብል ከሎ፣ እቲ ህዝቢ ኣብ ዘይንቡር ከመይ ይነብር ከም ዘሎ፣ እቲ መንእሰይ ኣብ ዘይንቡር ይነብር ከም ዘሎ ዝሕብረካ እዩ። ገብረ ሓወይ። መምህር ዳንኤል እውን ኣብ ልዕሌኹም ዝተዋህቡ ርእይቶታት ኣለዉ። እዚ ኣባል ወያነ ዝብል ቀሪቡ ኣሎ። ናይኩም መልሲ እውን ኣብዚ ዝተዋህቡ ርእይቶታት። ኣነ እኳ ኣብቲ ዝተዋሃበ መልስታት ኣይረኣኽዎን። ብመሰረቱ ሰብ ድልየቱ ክህብ ይኽእል እዩ። ወዲ ሰብ ከዓ ወያነ ዝኾነ ሓደ ድርጅት እዩ። ሰብ ኣረኣእይኡ ካህን ድዩ ሰባኺ ሃይማኖት ድዩ ናይ ባዕሉ ብስጋዊ ባህሪ ኣረኣእያ ክህልዎ ይኽእል እዩ። ግን ብቤተ ክርስቲያን ደረጃ እንታይ ይምህር እንታይ ይሰብኽ እዩ እሞ ኣነ እቲ ከምኡታት ዝብል ኣይረኣኽዎን። ግን ብመሰረቱ ከምታ ኣቦይ ቀሺ ዝበልዋ እያ። ሓደ ሰብ ብስሩ ፖለቲካ እውን ማለት እኮ ናይ ኣመሓድራ ሳይንስ ማለት እዩ። ስለዚ ሓደ ሰብ እንድሕር ከምታ ኣቦይ ቀሺ ዝበልዋ ስለ ህዝቢ ስለ ተዛረበ ወይ ከዓ ሓቂ ስለ ተዛረበ እንድሕር ፖለቲካ እዩ ኣባል ወያነ እዩ ከብሎ ዝኽእል እንድሕር ኮይኑ መፍትሒኡ ንረኽበሉ ኣይመስለንን። ብጸጋ ምቕባል ጥራሕ እዩ ዝብሉኻ ማለት እዩ። የቐንየለይ መምህር ዳንኤል። ጋዜጠኛ ሃብቶም ዮሃንስ፣ ኣብዚ ብፌስቡክ ዝተዋሃበን ዝቐረበን ርእይቶታት ኣካል እቲ ንዘራረበሉ ዘለና ኣብ ማሕበረሰብ ብስኽነት ምስምማዕ ከይኮነስ ብጎይቂ ህልኽ ኣዝዩ መርዛም ብዝኾነ ምልዋጥ ሓሳብ ጽልእን ቅርሕንትን ዓሲሉ ናይ ዘሎ ሃዋሁ መርኣያ ከም ምዃኑ ሃብቶም ዮሃንስ ኣብ ፌስቡክ ርእይቶ ሂብካሉ ኣለኻ እሞ እስኪ ኣብዚ ወስኸሉ። የመስግን። እወ፣ እዞም ኣቦታትና መማህራንና ጥራሕ ዘይኮነ እቲ ወቐሳን፣ ወቐሳ ጽቡቕ እዩ፣ ግን ካብኡ ሓሊፉ መርዛም ዘናእስ ጽሑፋት ዘለዎ እዩ። ብዙሕ ርእየ። ሽዑ ኣብኡ ከለኹ እየ እውን ኣነ ኣብዚ ከም ዝኣቱ ከም ዝዕደም ኣይፈለጥኩን እቲ መልሲ ዝሃብኩሉ። ምኽንያቱ ልዕሊ እዞም ኣቦታትና ብዕድመ ዘይኮነ፣ ምናልባት ኣቦይ ቀሺ ማርቆስ ክንደይ ይኹን፣ ግን እቲ ማዕርግ ስለ ዘሎ ብኡ እየ ኣቦ ዝብል ዘለኹ፣ መምህር እውን። ሕጂ እንታይ እዩ፣ ካብኣቶም ሓሊፉ ንድምፂ ኣሜሪካን ነቶም ጋዜጠኛታት ኣብኡ ዘለዉ እውን እዚ ዘይበሃል ጸርፍን ውርደትን ወሪዱ እዩ። ሕጂ እዚ ኣነ ብወገነይ ጌጋ እዩ ዝብል፣ ምኽንያቱ ኣብቲ ዝጸሓፍኩ ዋላ ከንብባ፣ ቪኦኤ ርእሳ ዝኸኣለት ናይ ዜና ማዕከን እያ። ኣብኡ ዝሰርሑ ጋዜጠኛታት ሞያ ዘለዎም ብመዓቀኒ ጋዜጠኝነት ጨዋነት ማለት ኢንቴግሪቲ ዝዕቀኑ እዮም። ጌጋ ክገብሩ ይኽእሉ ዶ? እወ፣ ሰብ እንድዮም። መኣረምታ ትሰዱሎም። ርእይቶኹምን ሕቶኹምን ክንቅበል ኢና ይብሉኹም ኣለዉ። ካብኡ ዝበለ እንታይ እዮም ክገብሩኹም ደሊኹም? ነታ ሜድኦም፣ ነታ ቮይስ ኦፍ ኣሜሪካ ንዓኹም ክህቡኹም ክትዋግኡላ መን ክዕድሙ ከም ዘለዎም ርእይቶኹም ትህቡ። ካብኡ ሓሊፉ ግን ክንድዚ ግዕዘይ ዘረባን ጫውጫውን በጃኹም እሞ ናብቲ ፌስቡክ ተመሊስኩም ኣንብብዎ እቲ ተጻሒፉ ዘሎ። ንጋዜጠኛ ተወልደ ወልደ ገብርኤል መዋእልኩም ህግደፍ እናበልኩም ትጸርፉ። ሕጂ ድማ ንቪኦኤ ትግርኛ እንዳ ወያነ ጌርኩማ። ጨዋታት ተጋሩ ኣብኡ ስለ ዝሰርሑ ረዘንትን ክቡራትን ብጾት እዮም። እስኪ ንሓርነት ብቑዓት ንኹን ኢለ እየ እታ ርእይቶ ይበላ። እንታይ እዩ፣ ካህናት እውን ኣብ መንጎና ስለ ዘለዉ፣ ኣብ መጽሓፍ ቅዱስ፣ ወንጌል ዮሃንስ 10:10 ኩሉ ግዜ ትገርመኒ ኣላ የሱስ ክርስቶስ ዝበላ። እቲ ሰይጣን ክሰርቕ፣ ክሓርድ፣ ከጥፍእ እዩ ዝመጽእ። ኣነ ግን ህይወት ምስ ተረፉ፣ ኣነ ኢየሱስ ክርስቶስ ማለት ህይወት ምስ ተረፉ ምእንቲ ክረኽባ እየ ዝመጻኹ እዩ ዝብል። እሞ ሕጂ እቲ ውግእ ሲ ቅድሚ ኣብ ታንኪ ምድያብን ቅድሚ ዶችካ ምውርዋርን ቅድሚ ቦምባታትን ብመልሓስ እዩ። ኣብ መልእኽቲ ያዕቆብ እውን ከምኡ እዩ ዝብል። ሓዊ እዩ ዘመሳስላ መልሓስና። ሕጂ ካባይ ጀሚርኩም ብዙሕ ጌጋታት ክንገብር ንኽእል ኢና፣ ግን ኣብዚ ዝፍጸም ዘሎ ኣብ ከባቢና ሕጂ እውን እንተደይተጠንቂቕና ንርእስና ነዲድና ነቲ ከባቢና ኣንዲድና ክንጠፍእ ኢና። ምኽንያቱ ኣብ ሩዋንዳ ዝተገብረ ርኢናዮ ኢና። ዋላ ኣብ ጀርመን ዝተገብረ፣ ኣብ ካልእ ቦታታት፣ ኣብ በዓል ዩጎዝላቭያ ዝተገብረ ርኢናዮ ኢና፣ ኣብ ስረብረኒቻ። ነቲ ብጻይካ ኣስላማይ ይኹን ክስታናይ ቅድሚ ምጥፋእኻ ብመልሓስካ ኢኻ ተናእሶ። ሕጂ ከምኡ ርኢ ስለ ዘለኹ፣ ሕጂ ጥራሕ ኣይኮነን፣ ቅድሚ ሕጂ እውን ተገይሩ እዩ። በምሓሩ ክጅምር፣ ነምሓሩ ንትግራዎት ኣሕዋትና እዚ ዘይበሃል ጸርፍታት ንጸርፎም ኣለና። እቶም ኣምሓሩ እውን ኣሕዋትና እዮም። ኤርትራውያን ኣብ ኤርትራውያን ጥራሕ ዘይኮነ፣ ኣብ ውሽጢ ኤርትራውያን እውን ነንሕድሕድና ብኣውራጃታት ብኻልእ ዓሌት እናተዘራረብና ክንደይ መርዛም ዘረባታት ተዛሪብና ኢና። ሕድርኹም፣ ሕድርኹም ከምዚ ዕድል ረኺብና ይህን ምሂን ንምብሃል ነቲ ጉዳይ ንምፍታሕ ደኣ ንጽዓር እምበር፣ እቲ ሓደ ነቲ ሓደ ኣጥፊእዎ ክንነብር ኣይንኽእልን ኢና። 98 ውግእ ምስ ተጀመረ፣ ንርእሰይ ክንእድ ኢለ ዘይኮንኩ፣ ኣብ ሜድያ ናይ ሆላንድ ይኹን ኣብ ካልእ ወጽየ መጸዋዕታ ገይረ። ኤርትራውያን፣ ተጋሩ፣ ኢትዮጵያውያን ኢድ ንኢድ ተታሒዝና ንዑ ዓገብ ውግእ ንበል፣ ኣዴታትና መሊስና ኣይነብክየን ኢለ። ብዙሓት ደቂ ሆላንድ ደገፍ ረኺበ። እቶም ካልኦት ግን ነናቶም ቦታ ሒዞም ኣብ ምንታይ ኣብ ውግእ ኣቲና። ሕጂ እንታይ እየ ክብል ደልየ፣ ብናይ ሓንሳእ ምሽናፍ ወይ ልዕልነት ናይ ብረት ኣይንርኣዮ። ዋላ ንተጋሩ ኣሕዋተይ ሕጂ እውን ክብል ዝኽእል ዝደሊ እንታይ ደኣ ዘላቒ መፍትሒ ክንመጽእ እንተኾይኑ ኣብ ኢህን ሚህን ነድህብ፣ ኣብ ይቕረታ ነድህብ። እንተዘየሎ ኣነ ሕጂ ንገብረ እንተሸነፍክዎ ጽባሕ ንግሆ ገብረ ከሸንፈኒ እዩ። ንሱ እንተደየሸነፈኒ ደቁ ከሸንፉኒ እዮም። ከምኡ እናበልና ኣብ ደም ተኣሊኽና ኣይንንበር። ይቕሬታ ንውሕዮ። ሰማዕትና ትከታተልዎ ዘለኹም ካብ ዋሽንግተን ዲሲ ዝመሓላለፍ ሬድዮ ድምፂ ኣሜሪካ እዩ። ንሰላም፣ ዕርቅን ምክእኣልን ዝጥምት መደብ ሕቶን መልስን ክቕጽል እዩ። ጽቡቕ፣ ኣብቲ መእተዊ ከም ዝበልክዎ እውን ኣብቲ ዘተ ንስኻ ኣይነበርካን። ማሕበራዊ ሚድያ ይኹን ብሬድዮ ክነፋልጥ ከለና እውን ኣየፋለጥናን። ደሓር ኣብኡ ኣብቲ ፌስቡክ ዝቐረቡ ብዙሓት ነገራት እውን ርኢና። በቲ ሕዚ ዘቕረብካዮ ማእኸላዋይ ዝኾነ ሃናጺ ዝኾነ ርእይቶታት ክተካፍል ትኽእል ኢኻ ብዝብል እታ ዝጸሓፍካያ ርእይቶ እውን ርእየ እየ። ደሓር ናብዚ ክትሓውስ ንስኻ እውን ኣብ ዝሓጸረ ግዜ ኣካል ናይ ዘተ ምዃንካ ብጣዕሚ ኣዝየ የመስግን። ነቲ ዝሃብካና ማዕዳን ምኽርን እውን ብዙሓት ከቕልብሉ ተስፋ ገብር። እሞ ካብ ሓደ ሰማዒ ዝቐረበ ሕቶ ናብ ቀሺ ማርቆስ ዘቕንዐት ሕቶ እያ። ቀሺ ማርቆስ፣ ካህን ኮይንኹም ናይ እገለ መስቀል ኣይትሳለሙ ወይ ናብ ከምዚ ዝበለ ቤተ ክርስቲያን ኣይትኹዱ ትብሉ ኢኹም እሞ እዚ ንርእሱ ዘረሓሕቕ ዶ ኣይኸውንን ዝብል ሕቶ መጺኡ ኣሎ። ኣብዚ መልሲ ሃብሉ። የቐንየለይ ገብረ ሓወይ። እተን ሕቶ ክልተ እየን። ናብዚ ኣይትኺዱን እዚ ኣይትሳለሙን ዝብል ዝቐረበ፣ ሓደ ሰብ ናበይ ክኸይድን ናይ መን ክሳለምን ንዑ ዝምልከት ኣነ ክብሎ ኣይክእልን እየ። ንእገለ ኣይትሳለም፣ ናብቲ እገለ ኣይትኽድ ክብሎ ኣይክእልን። ዘሎ ኩነታት፣ ዘሎ ኣብ ቤተ ክርስቲያን ሃዋህው ግን ክገልጽ ግዴታ ኣለኒ። ንእገለ ሰላም ኣይትበሎ፣ ኣብዛ ቤተ ክርስቲያን እዚኣ ከይትኸድ ክብሎ የብለይን። ዝኾነ ሰብ ክሳብ እዚ ሕጂ ፐርሰናል ይኹን ዝሓተኒ፣ ናብዚ ክንከይድ ዶ እንተ ደኣ ኢሉኒ፣ ምርጫ ናቱ እዩ ዝስራሕ። ክርስትና ከኣ ኣብ ምርጫ ተመስረተ እዩ። ዘሎ ኩነታት ትነግሮ፣ ኣየናይ ትመርጽ ኢልካ ግን ምርጫ ንዓኻ እዩ ዝምልከት። ስለዚ ተመልሰ እዚኣ እያ። ከምኡ ኢልኩም ዲኹም ብንጹር እውን መልሲ ክትህቡላ ስለ ዝደለኹ እየ። ሕጂ እውን ናብኣ ክምለስ። ክሳብ እዚ ሕጂ ከባቢ ናብ 8 9 ዓመት ኣብ ሚድያ ኣለና። ናብዛ ቤተ ክርስቲያን እዚኣ ከይትኸዲ፣ ከይትኸይድ፣ ነዚ ከይትሳለሞ፣ ከይትሳለሚ ኢለ ክእዝዝ ኣነ ኣይክእልን፣ ዘበልክዎ ከኣ የለን። ከም መራሒ ሃይማኖት ግን እቲ ዘሎ ኩነታት ኣብ መንጎ ውግዘትን ኣብ መንጎ ዘይውግዘትን፣ ኣብ መንጎ ቅድስናን ኣብ መንጎ ዘይቅድስናን ክምህር ግን ግዴታ ኣለኒ። ንእገለ ሰላም ኣይትበሎ፣ ናብዛ ቤተክርስትያን እዚኣ ከይትኸዱ ክብል ግን ናይ ቤተክርስትያን ትእዛዝ እውን ኣይኮነን። እቲ ሰብ ምርጫ ናቱ ውሳኔ እዩ። ንሕና እቲ ዘሎ ኩነታትና ክንጠቅስ ንኽእል። ናብኡ ምኻዱ ዘይምኻዱ ግን ናይቲ ሰማዒ ውሳኔ እዩ። ክርስትና ኸኣ ኣብ ሰሚዑ እቲ ሰብ ናጽነታዊ ውሳኔ ክወሃቦ እዩ ዝግብኦ። የቐንየለይ ቀሺ ማርቆስ። ኣብዚ ኣብ ከባቢ ዋሽንግተን ዲሲ ነባሪት እየ ዝበለት ሓንቲ ተኸታታሊት መደብና ሕቶ ልኢኻትና። ኣብ ዘረባና ተኸታተልቲ ይኹን ኣጋይሽ ኣብ ትግራይ ናይ ኢንተርኔት ይኹን ናይ ስልኪ ቴሌፎን ካልኦት ኣገልግሎታት እውን ስለ ዘየለ እቶም ዝቐርቡ ሕቶታት ካብዚ እንተበዚሖም ባህርያዊ እዩ። ካብ ኤርትራ እውን ዛጊድ ብዙሕ ኣይረኣይን ሕቶታት ናብዚ መደብ እዚ ክቐርብ እሞ ካብዚ ካብ ዋሽንግተን ዲሲ ዘቕረበቶ ሕቶ እየ ከቕርብ። ኣብ ማሕበራዊ ሚድያ መንነት መሰረት ዝገበረ ጽልእን ቅርሕንትን ብሰፊሑ ይዝርጋሕ እዩ እሞ ከም ናይ ሃይማኖት መምህራን ኣብቲ መንእሰይ ወይ ኣመንቲ ሰላማዊን ሃናጽን ባህርያት ክህሊ ግጭት ከወግዱ ታራ መራሕቲ ሃይማኖት እንታይ ክኸውን ኣለዎ ኢላ ሓቲታ ኣላ። ዛጊድ ከባቢና ከበድቲ ሽግራት ሓሊፉ ይሓልፍ እውን ስለ ዘሎ ኣብ ዝቕጽል ዝኸፍአ ነገር ከጋጥም እውን ስለ ዝኽእል፣ ኣብቲ ህዝቢ ንመራሕቲ ሃይማኖትን ዓበይቲ ዓድን ዝሰምዕ ዝበዝሕ ህዝቢ እዩ ዘለና እሞ፣ ናይቶም መራሕቲ ሃይማኖት ግደ ታራ እንታይ ክኸውን ኣለዎ ምበልኩም? ናብ መምህር ዳንኤል ክኸይድ። እሺ፣ ድጋሜ ርእይቶይ ከካፍል ዕድል ስለ ዝሃብኩምኒ ኣዝየ እየ ዘመስግን። ዝዛረቦ ቃል ድማ ንሰማዒኡ ዝሃንጽ ንክኸውን ከኣ እግዚኣብሔር ጸግኡ ክህበኒ እምነ። እምበኣርከስ መራሕቲ ቤተ ክርስቲያን ወይ ከኣ ቤተ ክርስቲያን ባዕላ ቤተ ክርስቲያን ክትበሃል እንተላ፣ እቲ ዋና ዕላማኣ ከምቲ ስሩ እውን ከምቲ ስማ እውን ዝረኸበትሉ ቤተ ክርስቲያን ክበሃል እንተሎ፣ ቤተ ክርስቲያን ተባሂሉ ዝተተርጎመ ኤክሌሲያን ካብ ዝብል ካብ ጽርኢ ወይ ከኣ ካብ ግሪክ ቃል ክኸውን እንተሎ፣ ኣብ ሓደ ሃገር ወይ ከኣ ኣብ ሓደ ዓዲ ጸገም ከጓንፍ እንተሎ፣ ነቲ ጸገም ንምፍታሕ ተኣኪቦም ዝመያየጥሉ ባይቶ ከም ማለት እዩ ማለት እዩ። ስለዚ እምበኣርከስ ቤተ ክርስቲያን፣ ካህናት ቤተ ክርስቲያን ወይ ከኣ ቤተ ክርስቲያን፣ ቤተ ክርስቲያን ክንብል እንተለና ነቶም ሰበኽቲ፣ ነቶም ህዝቢ፣ ንኹሉ እዩ ዘጠቓልል ማለት እዩ። ስለዚ ቤተ ክርስቲያን እምበኣርከስ ወይ ካህናት ከምቲ ቃል ኣምላኽ ገበርቲ ሰላም ውሉድ ኣምላኽ ኪበሃሉ እዮም እሞ ብፁዓን እዮም ዚብል መሰረት ገይሮም ወይ ከኣ ቤተ ክርስቲያን ገይራ ንዓለም ሰላምን ቅሳነትን ድሕነትን ዝህብ ወንጌል እናሰበኸት መንግስቲ ኣምላኽ ክሰፍሕ ምግባር እዩ እቲ ዋና ዒላማኣ ማለት። ስለዚ በዚ መሰረት እዚ ቤተ ክርስቲያን ወይ ከኣ ካህናት ህዝቢ እግዚኣብሔር ኣሕዋት ኣሓት ብሓደ ክነብሮም ኣዝዩ ሰናይ ጥዑምን ምዃኑ ኣሚኖም ነቲ ዘጓነፋት ዘምጽእ ነገር ሰላም ዘምጽእ ነገር ቤተ ክርስቲያን ወይ ከኣ ካህናት ሓላፍነት ኣለዎ። ኣብ መንግስቲ ስርዓት ሒዙ ክኸይድ እንተሎ፣ ሕጊ ሒዙ፣ ሕጊ ተኸቲሉ ክኸይድ እንተሎ ጽቡቕ። ካብ ሕጊ ወጻኢ መሰል ሰባት፣ መሰል ፍጡር ዝግሕስ ነገር መንግስቲ ክገብር እንተሎ እውን ናይ ምውጋዝ ዓቕሚ ኣለዎም እዩ ማለት እዩ። እሞ ስለዚ ቤተ ክርስቲያን ኣብዚ ከምዚ ነገር እዚ ነቲ ሰናይ ነገር ንኽሰፍሕ፣ ወዲ ሰብ ኩሉ ሰላም ረኺቡ ንኽነብር፣ ሰላም ጥራሕ እንካብ ዘርኣውነት፣ እንካብ ጽልኢ፣ መሰረት ዘይብሉ ጽልኢ፣ እንካብ ወገናውነት ነጻ ኮይኖም ብሓቂ ነቲ ቃል ኣምላኽ፣ እቲ ቃል ኣምላኽ፣ እቲ መንግስቲ ኣምላኽ ከኣ ሰላም፣ ፍቕሪ፣ ስምምዕነት፣ ወዲ ሰብ ኩሉ ተሰማሚዑ እሂን ምሂን ተባሂሉ ዝነብረሉ ማለት እዩ መንግስቲ ኣምላኽ ማለት ድማ። እሞ ነዙይ ክሰብኩ ኣለዎም። ኣብዚ ከምዚ ከጓንፍ እንተሎ ከይፈርሁ፣ መንግስታዊ ይኹን ዓለማዊ ሰይፊ ይኹን ከይፈርሑ፣ ነቲ ሓቂ ክሰብኩን መፍትሒ ንክረኽቡ ዘይተኣደነ ጻዕሪ ክገብሩ ኣለዎም ዝብል ኣረኣእያ እዩ ዘለና ኣነ ብወገነይ። ጽቡቕ። ቀሺ ማርቆስ፣ ኣብዚ ዘለኩም ርእይቶ፣ ብፍላይ ኣብ ማሕበራዊ ሚድያ እዚ ንመንነት ዘዋርድ ከምኡታት ዝቐርቡ ነገራት፣ እቲ መንእሰይ ካብዚያት ክርሕቕ፣ ኣብ ሃይማኖት ይመጽእ እዩ ክመሃር፣ ክሰምዕ፣ ናይ ሃይማኖት ኣቦታት ምኽሪ ክሰምዕ ይመጽእ እዩ እሞ፣ ብስሩሲ ንሓዋሩ እውን ዝመጽእ ነገር ኣይንፈልጦን፣ ዘይንፈልጦ ነገር ኣብ ቅድሜና ኣሎ። ምስቲ ዝሓለፈ ብምንጽጻር፣ እቲ ዝሓለፈ ብዚ ደረጃ እዚ ክፍጠር እዩ ዝብል ግምት እውን ስለ ዘይነበረ ቀዲሙ ማለት እዩ። ታራ መራሕቲ ሃይማኖት እንታይ ክኸውን ኣለዎ? ታራ ዓበይቲ ዓዲ እንታይ ክኸውን ኣለዎ? ልክም ኣቢልኩም ምስ ናይ ዓበይቲ ዓዲ መራሕቲ ማሕበረሰብ ዝበሃሉ እውን፣ ቀሺ ማርቆስ። የቐንየለይ ገብረ ሓወይ። እታ ሕቶ ዝሓተተት እውን መንነት ዘተኮረ ጽልኢ ትብል ካብ ዋሽንግተን ዲሲ ዘቕረበቶ ሕቶ እግዚኣብሄር ይባርካ። ብኣገሩ ከዘኻኽረና ስለ ዝደለየ እዩ ሕቶ ቀሪቡ እሞ ንስኻትኩም እግዚኣብሄር ይባርኩም። ንዕኡ ኣሪኹም ከም ዝበልኩም ሕታትኩም። እቲ መንነት ዘተኮረ ጽልኢ ዝብል ኣብ መራሕቲ ሃይማኖትን ኣብ ዓበይቲ ዓድን ዝበልካዮ ብመሰረቱ እቲ መንነት ዘተኮረ ጽልኢ ኣብ መጽሓፍ ቅዱስ ክንምልከት ከለና ቀዳማይ ዮሃንስ ምዕራፍ 3 ቁጥሪ 15 ንሓዉ ዝጸልእ ዘበለ ኩሉ ቀታሊ ሰብ እዩ ዝብለና። ንሓዉ ዝጸልእ፣ ነገር ዝትሕጽር፣ መንነት ዘናእስ፣ ሰብ ዝንዕቕ ቀታሊ ሰብ እዩ ዝብለና። ሕጂ እቶም ዓበይቲ ወለድና ክንሪኦም ከለና እዚ ህይወት እዚ ኣይነበርዎን ኣይሓለፍዎን። ኣብዚ ሕጂ ኣብዚ መንእሰይ ወለዶ ዝረአ ዘሎ እዚ ኸኣ ናይ ዘመን እዚ ፍረ እዩ። ኣብዚ ኩነታት ኣብዚ ሕጂ እንታይ ከም ዘሎ ኣብ ሃገርና ናቱ ውጽኢት እዩ። ግን መንነት ዘተኮረ ክበሃል ከሎ ግን የሕዝነካ። ሓደ ሰብ ንርእሱ እንተጸሪፉ ትብሎ መገዲ የለን። ንርእሱ ዝጸርፍ፣ ንርእሱ ዘዋርድ ትብሎ ነገር የለን። በዚ ክልተ ኣሕዋት ክንሪኦ ከለና መጀመርታ ንሓዉ ዝጸልእ ቀታሊ ሰብ እዩ ክብሎ ከሎ መጽሓፍ ቅዱስ፣ እዞም ክልተ ብመንነት ዝዋቕዑ ዘለዉ ኣሕዋት እዮም። ኣሕዋት ዘብል ንሓደ ሰብ ሓሙሽተ መንገዲ። ቀዳማይ ዓጽመ ስጋኻ እንተኾይኑ ሓውካ እዩ። ካልኣይ ጎረበትካ እንተኾይኑ ሓውካ እዩ። ኣብ ቀረባኻ፣ ኣብ ሽግርካ ቀረባኻ ስለ ዝኾነ፣ ቀልጢፉ ስለ ዝረደካ። ሳልሳይ ብሃይማኖት ወዲ ሃይማኖትካ እንተኾይኑ ሓውካ እዩ። ንሕና ሕጂ ከም ክርስትያን ብክርስቶስ ሓደ ኢና፣ ኣሕዋትና ኢና። ብክርስቶስ ሓደ። በበይኑ ዶብ ክነብረና ይኽእል፣ በበይኑ ባህሊ ክነብረና ይኽእል፣ በበይኑ እንታይ ክነብረና ይኽእል። ግን ብክርስቶስ ሓደ ኢና። ኣብ ትግራይ ከይድካ እቲ ቁርባን ንስኻ ዜግነትካ ዲኻ ኣይትቆርብን። ኣብ ኢትዮጵያ ከድካ። ኣብ ኤርትራ መጺኦም እውን ዜግነቶም ኣይቆርቡን እዮም። ምኽንያቱም ዘድልዮም ሰማያዊ ዜግነት ጥራይ እዩ። ኣብታ ቤተክርስትያን ክካየዱ ከለዉ። ራብዓይ እውን ክንምልከቶ ከለና መንነት እዩ። ብመንነት እቲ ሰብ ክነብር ከሎ ዘንብሮ ብሓደ እንተኾይኑ እቲ መንነት ዋላ ትውልዱ በበይኑ ይኹን ኣሕዋት እዩ። እቲ ሓሙሻይ ከዓ ዜግነት፣ ብዜግነት ትረኸብ ኣሕዋት። ንምሳሌ ገብረ ሓወይ ኣብ ደገ ኣለኻ፣ ውላድካን ወዲ ሓውካ ኣብ ዓዲ ዝነብርን በበይኑ ዜግነት ክነብረም ይኽእል። ኣሕዋት ኣይኮንኩምን ክትብሎም ኣይትኽእልን። ስለዚ እዚ ትግራይን ኤርትራን ኣብዚ ሕጂ ናይ መንነት ኣተኲሩ ጽልኢ ዝካየድ ዘሎ ኣሕዋት እዮም። ኣሕዋት ክንብል ከለና ግን ስቕ ኢልና ኣይኮናን። ብወለዶ ኣሕዋት ክንብል ከለና፣ ብሃይማኖት ምትእስሳር ኣለዎም ክንብል ከለና ስቕ ኢልና ኣይኮነን። ብሃይማኖት ክንብል ከለና ኣኽሱም ካብ ደብረ ሲና ክትፈልየን ኣይትኽእልን ኢኻ። እቲ ኣብ ኤርትራ ዘሎ ክርስትያን ኣኽሱም ትምክሕቲ፣ እቲ ኣብ ኤርትራ ዝነብር እስልምና ኣማኒ ኸኣ ኣብ ውቕሮ ዘሎ ነጋሽ ትምክሕቲ እዩ። በበይኑ ክትብሎ ኣይትኽእልን ኢኻ። በቲ ወለዶ ክንብል ከለና ግን ኣነ ንሓወይ ዝጸርፍ እንተ ደኣ ኮይኑ ተመሊሰ ንዓይ ዝጸርፍ ዘለኹ። ናይቲ ሕብረተሰብና ኣነባብርኡ ክንርኢ እንተ ደኣ ኮይና መብዛሕቶም ኣብ ትግራይ ዝነብሩ ተጋሩ መብዛሕቶም ዘለኹ እቲ ወለዶ ደቂ ወረደ ምህርቲ እዮም። ኣብ ኤርትራ ዝነብሩ ብዙሓት እውን ብዙሓት ደቂ ወረደ ምህርቲ እዮም። ንሶም ከኣ ኣውራጃ ዓጋመ። ከም ኣብነት ክንጠቅስ እንተ ደኣ ኮይና ብብዝሒ ኣብ ትግራይ ዝነብሩ ኣብ ኣውራጃ ዓጋመ፣ ኣብ ኢሮብ፣ ተንቤን፣ እንደርታ፣ ገለዓልታ፣ ወልቃይት፣ ጸገዴ፣ ደገብቲ፣ ጎርሒ ስርናይ ዝነብሩ ደቂ ወረደ ምህርቲ። ኣብ ኤርትራ እንተመጺና እውን ደቂ ወረደ ምህረት ዘለኹ ኣውራጃ ዓጋመ፣ ኣብ ሰራየ፣ ኣብ ኣኩለ ገዛይ፣ ኣብ ሓማሴን፣ ከም ኣብነት ከም በዓል እገለ ሓጺን፣ እገለ ሓመስ ዝርከብዎም ክሳብ ሰንሒት፣ ክሳብ ባርካ፣ ሳሕል ዝተዘርግሑ እዮም። እዚኦም ኣሕዋት እዮም። እዚ ጥራይ ዘይኮነ ግን ካብ ኣውራጃ ዓጋመ ዝመጹ እውን ሓደ ሰመራ ዝተባህሉ እቲ ኣሕዋት ኤርትራን ትግራይን ዝተኣሳሰረ ብደም እዩ። ጥራይ ሕጂ ብዚ ፖለቲካ ዝፈላለ ይኮን። እዚ ህዝቢ እዚ ብሃይማኖት፣ ብባህሊ፣ ብስጋ፣ ብትውልዲ፣ ብኩሉ ኣናብራ ኣሕዋት እዩ። ግን ንኽፈላለ ግን ጽልኢ ትማል ተዘሪኡ ሕጂ እውን እዩ ዝረኣ ኣሎ። ነዚ ጽልኢ እዚ ዓበይቲ ዓዲ ከመይ ይኣልይዎ፣ መራሕቲ ሃይማኖት ከመይ ይኣልይዎ ምባል፣ እቲ ጽልኢ ዝዘርእ ቀታላይ ምዃኑን ከም ሽማግለ ዓበይቲ ዓዲ ከኣ ንኸምኡ ዝገብር መራሒ ሃይማኖት ይኹን ዋላ ጋዜጠኛ ይኹን ግናይ ካብ ማእከሉ እንዳፈለዩ እንዳቐጽዑ ክኸዱ በዚ ኣነ መልእኽተይ ከሕልፍ እደሊ። የቐኔለይ ቀሺ ማርቆስ፣ ብፍላይ ኣብቲ ዳሕረዋይ ናይ ታሪኻዊ ኣመጻጽኣ ናይዚ ከባቢ እዚ ዝገለጽኩሞ ካልእ ርእሱ ዝኸኣለ መደብ እውን ዝሓትት እዩ። ሕውነት ናይዚ ህዝብታት እዚ ንምርኣይ ዘቕረብኩሞ ጻዕሪ ኣዝየ የመስግን። ሃብቶም፣ ንስኻ ከም ናይ ኮሚኒኬሽን ክኢላ፣ እዚ ኣብ ማሕበራዊ ሚድያ ዓንተቦ ኣብቲ ናይ መጀመርያ ሕቶ ዝተወሰኑ ገሊጽኻ ኢኻ። ኣብዚ ናይ ማሕበራዊ ሚድያ ቶክሲክ ዝኾኑ ሓሳባት ኣብ መንነት ይኹን ኣብ ፖለቲካዊን ሃይማኖታውን መንነት መሰረት ዝገብር ርእይቶታት እንታይ ምመዓድካ? ምስቲ ብፍላይ ድማ ኣብ ቅድሜና ዝጽበየና ዘይንፈልጦ ነገር ኣብ ግምት ብምእታው እንታይ ምመዓድካ? የቐንየለይ ገብረ። እንታይ ምበልኩ፣ ደፊርካ ደኣ ከይብሉኒ ኣቦታት እምበር፣ ካብ ታሪኽ ክንመሃር ኣለና በሃላይ እየ። ሕጂ ብፍላይ መንግስቲ ናይ ዓለም እዩ። ቤተክርስትያን ግን ናይዛ ምድሪ እዚኣን ናይ ዝመጽእ ዘሎ ዓለምን እዩ። ስለዚ በቲ ስልጣን እቲ ከማን ልዕሊ መንግስታት ዓለም እዩ ቤተክርስትያን። ታሪኽ ናይ ተዋህዶ ሃይማኖትና እንድሕር ርኢኻዮ ንኻልኦት እውን ከምኡ ናይ ፕሮቴስታንት ድዩ፣ ናይ ከኒሻ ድዩ፣ ናይ ካቶሊክ ድዩ፣ ሕጂ እውን ንሪኦ ኣለና ናይ ጴንጤ። ሕጂ ናይ ተዋህዶ ቤተክርስትያን እንድሕር ደኣ ታሪኽ ርእየዮ ግን ኣነ እንታይ ምበልኩ፣ እታ ቤተክርስትያን ሲ ቤተክርስትያን ክትከውን ኣለዋ። ዋላ ካብቶም ተቃወምቲ፣ ዋላ ካብቶም ደገፍቲ። ቤተክርስትያን ቤተክርስትያን እንድሕር ደይ ኮይና፣ ኣብቲ ዘረባ ጥራሕ ከማን ሕጂ ረኣይ ደገፍትን ተቃወምትን ኣብኢታትን ክትኣቱ የብላን ቤተክርስትያን በሃላይ እዩ። ንዓገብ ንጌጋ ጌጋ ክትብል ኣለዋ፣ ነቲ ቅኑዕ ድማ ቅኑዕ ክትብል ኣለዋ። መንግስቲ ብዘየገድስ፣ ስልጣን ብዘየገድስ። ምኽንያቱ ታሪኽና ክንሪኦ ከለና ብናይ ትውልዲ ጥራሕ እንተ ርኢናዮ ከማን ዝለዋወጥ እዩ። ምኽንያቱ ብኡ እዩ ንጢሞቴዎስ እውን ጳውሎስ ዝብሎ፣ ኣብ ጽውጽዋይ ናይ ወለዶታት ኣይትእቶ። ምኽንያቱ ባዕሉ እቲ ቃል ኣምላኽ እንታይ ኢሉ ወሲንዎ እዩ? ኩሎም ሓጢኦም ግብሪ ኣምላኽ ስኢኖም። ብጻይካ ሓወይ ዝብሎ ኸኣ ኣነ ኩሉ ሓላፍ መገዲ እውን እዩ። እንኳይ ኣብቲ ከባቢ ዘሎ ግደፍሲ ሓላፍ መገዲ ከማን ብጻይ እዩ። ከምኣ ኢሉ እዩ የሱስ ክርስቶስ መሊስዋ። ሕጂ እንታይ ተዘኪሩኒ ኣብዚ ዘረባ ዝጸንሐሲ፣ ኣብ 98 ውግእ ምስ ኮነ ኣብ መንጎ ኤርትራን ኢትዮጵያን፣ ነቶም ናይ ሃይማኖት መራሕቲ ናይ ኤርትራ፣ ነቶም ናይ ሃይማኖት መራሕቲ ናይ ኢትዮጵያ ንኸነራኽቦም ጽዒርና ብደገ፣ መታን ንሳቶም መፍትሒ ንኸምጹ። ኣብ ስጋብ ኣብ ኖርወይ መታን ካብቲ ከባቢ ዘሎ ክፍለዩ፣ ናይ ዳች ኢንተርቸርች ኤይድ እውን ኣብኡ ኣትያቶ ስለ ዝነበረት፣ ተፈልዮም ኣብ ኖርወይ እውን ንክእከቡ ተገይሩ። ግን እንታይ ገይሮሞም እቶም መንግስትታት? እቶም ብኢትዮጵያ ዝኸዱ ካብታ ናይ ኢትዮጵያ ክፍሊ ርእይቶ ከይወጹ ሒዞሞም። ነቶም ናይ ኤርትራ ዝነበሩ እውን ከምኣ ሒዞሞም። ብኣ ተኣሲሮም ኩሉ ዝኾነ መግለጺ ዝወጽእ ብናታቶም ምርቓ ጥራሕ ክወጽእ ኮይኑ እቲ ዕርቂ ተሪፉ። ሕጂ ኣነ እንታይ ምበልኩ? መራሕቲ ሃይማኖት ጌጋ ክግበር ከሎ ብጽፈት ነቲ ሓደ ዓሌት፣ ነቲ ሓደ መንነት እናጸረፍካ ዘይኮነሲ ብጽፈት፣ ከምዚ ሕጂ እውን ክበሃል ዝጸንሐ፣ ንሕና የሕዋት ኢና። ካብ ትግራይ ዘይተወልደ ኣሎ ኣይብልን። በቲ ሓደ ወገን እውን ካብ ኣምሓራ ዘይተወልደ፣ ኩላህና ሲ እቲ ታሪኽ ክትሪኦ ከለኻ ዝተተሓሓዘ እዩ። ግን ናይ ኤርትራ ቃልሲ ከዓኒ ስቕ ኢልካ ኣይኮነን መፂኡ። ስቕ ኢልካ እንተዝመፅእ ተጋሩ ኣሕዋትና እውን ኣይምደገፍዎን። ሕጂ ኣብቲ ናይ ኤርትራ መንነት፣ ኣብቲ ናይ ኤርትራ ዜግነት ምቁሻሽ ክንኣቱ የብልናን። ካብ ታሪኽ ክንመሃር ኣለና ዘብለኒ ዘሎ፣ እዚ ኩሉ ግፍዕን መከራን ኣብ ትግራይ ወሪዱ ዘሎ ክንኩንኖ ኣለና፣ ምስ ህዝቢ ትግራይ ጠጠው ክንብል ኣለና። ይኹን እምበር ንወያነ ወይ ናይ ኣመሓዳርቲ ናይ ትግራይ ግን ጻድቃን ኣይገብሮምን እዩ። ከምቲ ግፍዒ ኣብ ኤርትራ እንድሕር ተፈጺሙ፣ ብገሊኡ ሲ ብጠንቂ ኣካላት ክኸውን ይኽእል እዩ፣ መራሕቲ ናይዚ ዓለም። ንሕና ኣቲና ግን ነቲ ሓደ ከነጽድቕ፣ ነቲ ሓደ ከነሕጥእ የብልናን። እንታይ ደኣ ትጋገዩ ኣለኹም፣ ዕርቂ ይህን ይህን ኢልና። ወለድና ሲ ከምዚ ክበሃል ዝጸንሐ፣ ብመውስቦ ከማን ደም ጠጠው ኣብሉ እዮም። ብመውስቦ። ስለዚ ኣብዚ ካብ ታሪኽ ተማሂራ እታ ተዋህዶ ቤተክርስትያን ምስቲ ኩሉ ሃብታም ታሪኻ፣ ምስቲ ኩሉ ሃብታም ጽሑፋታ ነቲ ነገር ውሽጣ መርሚራ ኣብ ግዜ ሃይለ ስላሴ ዝወስድዎ ዝነበሩ ስጉምቲ ናይ ተዋህዶ ቤተክርስትያን ኣብ ኩላህና ፍሉጥ እዩ። ኣብ ርእሲ ትግራይ ፍሉጥ እዩ። ኣብ ርእሲ ኤርትራ ፍሉጥ እዩ። ሕጂ ከዓኒ ዝግበር ዘሎ እውን ካብቲ ኩነታት እቲ ብዝተፈላለየ መገዲ ኣይተለወጠን እሞ ብትምህርቲ፣ ብፍልጠት፣ እንደገና ብናይ መንፈሳዊ ምዕባለ ሲ እታ ቤተክርስትያን ርእሳ ክኢላ ብትምህርቲ ጠጠው ኢላ ምስ ካልኦት ናይ ዓለም እውን ተሓዋዊሳ ተሓባቢራ ገዝኣ ከተጽርን ኣቋማ ክትወስድን ይላቦ። ብዛዕባ እቲ ናይ ቃላት ከዓኒ ከምቲ ዓንተወይ ደጋጊመ ዝበልክዎ ንፍጡር ሰብ ምስ ከማኻ ሲ ኣይተናእሶን ኢኻ። ይትረፍ ንፍጡር ሰብ ከማኻ ይትረፍ ሲ ንኣካልካ ዝኾነ ንኤርትራዊ ሲ ብሕልፊ እቲ ትግርኛ ተዛራቢ ግና ስጋብ ሳሕል እውን ይኸይድ እዩ። ካብ ደቂ ትግራይ ሲ ብምንታይ እዩ ዝፈልየና? ካብዞም ኣምሓሩ ናይ ተዋህዶ ሃይማኖት ዘምልኹ እውን ብምንታይ እዩ ዝፈልየና? እቲ ነገር ተፈጺሙ ኣሎ። ኣብኡ ዲና እሞ ኣብ ሕነን ኣብ ደም ምፍሳስን ክንቅጽል ዋላስ መፍትሒ ኢና ክንደልየሉ? ከምታ ቃል ኣምላኽ እውን ድብላ፣ እንሆለ ሞትን ህይወትን ኣብ ቅድሜኻ ይቕርብ፣ መታን ክትነብርሲ ንህይወት ምረጽ። ንህይወት ዝህብ ቃል የዛርበና ኣምላኽ። የቐንየለይ። የቐንየለይ። ናብታ ትቕጽል ሕቶይ እውን ዘምርሕ ርእይቶታት ስለ ዝሃብካ፣ ኣብዚ ኣብ መጀመርያ እዚ ኲናት መራሕቲ ሃይማኖትን ናይ ማሕበረሰብ መራሕትን ሽማግለታት ዓዲ ዝፈተንዎ ናይ ዕርቅን ሰላምን ገለ ጻዕርን ምንባሩ ኩልና ንፈልጦ እዩ። ደሓር ግን እዚ ጻዕሪ ዳርጋ የለን። ብፍላይ ኣብ ትግራይ ዝተፈጸመ ሓደጋ ድምጺ ኣይስማዕን፣ ካብ መራሕቲ ሃይማኖት ይኹን ካብ ዓበይቲ ዓዲ ፍሉጣት ሰባት ዳርጋ ክበሃል ይከኣል ዝተወሰነ ኣይነበረን ማለት ኣይኮነን። ኣብ ክንዲ ናይ ዕርቅን ሰላምን ጻዕርን ኣዝዮም መርዛም ዝኾኑ መደረታትን ርእይቶታትን፣ እቲ ሓደ ናይቲ ካሊእ ስቅያትን ቁስልን ዘይምርዳእ ወይ ድማ ዘይምርኣይ፣ ስለምንታይ ከም ህዝብታት ከም ማሕበረሰብ እንታይ እዩ ጎዲሉና? ስለምንታይ እዩ ከምኡ ኮይኑ? ንሕና ንፍለጠሉ ብዙሕ ነገራት፣ እቲ ከባቢና ዝፍለጠሉ፣ እቲ ህዝቢ ዝፍለጠሉ፣ ብዚ ማሕበራዊ ርክባት ሰናያት ዝኾኑ ነገራት ኣሎ፣ ሃይማኖት እውን ሓዊስካ። እንታይ እዩ ጎዲሉና ዘሎ? ቀሺ ማርቆስ፣ ንኣኹም ዕድል ክበኩም። እዚ መደብ ኣይተዛዘመን፣ ጽባሕ ሰንበት ክንምለሶ ኢና። ንገብረን ኣጋይሹን ኣዚና ነመስግን። ብሩኽ ምሸት።